ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ምስጢር ምስጋና ብዝብል ሳልሳይ ክፋል ሕጂ ከቕርብ እየ። ኣብዚ ትምህርቲ እዚ ንውዳሴ ክብሩ ንምስጋናኡ ከም ዝፈጠረና ኣብ ዝሓለፈ ክልተ ትምህርትታት ነጊረ ኣለኹ። ብግሊ ይኹን ክንእከብ ከለና ኹን ንጎይታ ክነኽብሮ፣ ነቲ ካብ ምፍጣር ኣትሒዙ ክሳዕ ምድሓን ኣብ ህይወትና ግደ ዘለዎ እግዚኣብሔር ውሬታ ክንመልስ ይግባእ። ዘይምምስጋን ዓመፅ እዩ። እኳ ደኣ ነቲ ዝገበረልካ እግዚኣብሔር ብስጋ ይኹን ብነፍሲ ከም እንደ ነገሩ ባዕሉ ከም ዝመፀን ንስኻ ባዕልኻ ከም ዝረኸብካዮን ጌርካ ምቑፃር እዩ ዓመፅ እሞ፣ ስለዚ ንኣምላኽ ክብሪ ክንህቦ ግቡእና ከም ዝኾነ ተዛሪበ ኣለኹ። ስለዚ ኣብ መዝሙር ዳዊት 33 ንቁኑዓት ምስጋና ይግብኦም ኢሉ። ኣብ ኤፌሶን 5:3 ግና ከምቲ ንቅዱሳን ዝግብኦም ምስጋና ኢሉ። ንቁኑዓት ምስጋና ይግብኦም፣ ንድሑናት ምስጋና ይግብኦም። ከነመስግን ኣምላኽ ይደግፈና። እግዚኣብሔር ተመስገን ይኹን። እምበኣር ሳልሳይ ክፋል የሱስ ኣብ መስቀል ብዝገበሮ ግብሪ ምድሓን ካብ 24 ዘይውሕድ ዓበይቲ ተግባራት፣ እዚ እኳ ብቁፅሪ ክንቆፅሮ ዘይንኽእል ስለ ዝኾንናስ፣ ካብቲ ብዙሕ ብውሕዱ ስለምንታይ ከም ነመስግን ኣብ መስቀል ክንጥምቶ ዝግባኣና ኣትኲረ ብዛዕባ ምስጋና ክዛረብ እየ እሞ ንጸሊ። ኣብ መጨረሻ ሓደ ደቂቕ ክተርፎ ከሎ ንሕሙማት ክጽሊ እየ እሞ፣ ስለዚ ኣስተውዒልኩም ንጎይታ ከም ዝፍውሰኩም ኣሚንኩም ኣብቲ ዝሕመኩም ዘይቲ ቀርቡ እሞ፣ ጎይታ የሱስ ኣድሕነኒ፣ በዚ ኢደይ ኣቢልካ ሕለፍ፣ ኣብ ደመይ ዘሎ፣ ኣብ ነፍሰይ ዘሎ፣ ኣብ ርእሰይ ዘሎ፣ ኣብ ስጋይ፣ ኣብ ዓጽመይ፣ ኣብ ጅማተይ፣ ኣብ ነፍሰይ ዘሎ ሽምካ ከናግፈኒ ከድሕነኒ ይኽእል እዩ እናበልኩም ኣብ እግዚኣብሔር ተወከሉ። ስም የሱስ ልዕሊ ኩሉ እዩ። እግዚኣብሔር ተመስገን ይኹን። እምበኣር ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ብየሱስ ክርስቶስ ስም ነመስግነካ ኣለና። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ከነመስግነካ እዚ ቅዱስ ቃልካ ንምኽሪ ዝሃብካና ኣብ ኩሉ ኣፍ ህዝብኻ ምስጋና ክርከብ እጽሊ ኣለኹ። ኣብ 71 መዝሙር ዳዊት ንኣፈይ ብኽብርኻ ኩሉ ሳዕ ብምስጋናኻ ምልኣዮ ኢሉ ኣሎ እሞ፣ ኩሉ ሳዕ ንኽብርኻ ዘዘንቱ ንምስጋናኻ ዝነግር እግዚኣብሔር ኣምላኽ ምስጋና ካብ ኣፍና ክፍልፍል ንጽሊ ኣለና። ሰማያት ክብሪ ኣምላኽ የዘንቱ፣ ግብሪ ኣእዳው የውሪ ተባሂሉ ጸሓፊ ኣሎ እሞ፣ ፍጥረታትካ ካብ ኣመስገነ ንሕና ትንፋስ ዘለና ኩልና ከነመስግነካ ደግፈና። መዝሙር ዳዊት 150 ትንፋስ ዘለዎ ኩሉ ንቅዱስ ስሙ ይባርኽ፣ ንእግዚኣብሔር የመስግኖ ኢሉ ጸዊዑ ኣሎ እሞ፣ ትንፋስ ዘለና ሰባት ከነመስግን ደግፈና። ምስጋና እግዚኣብሔር ኣብ ጎረሮና፣ ክልተ ዝኣፉ ሰይፊ ኣብ ኢድና ክንሕዝ ከለና፣ እዚ ንኹሎም ቅዱሳን ክብሪ እሞ ክብርና ኣብኡ ከም ዘሎ ክንፈልጥ ደግፈና። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ኣሜን። ስለዚ ከነመስግን ኢና ተጸዊዕና። ኣብ ቀዳማይ ቆሮንጦስ 10 ፍቕዲ 30 ብንበልዖ፣ ብንሰትዮ፣ ብንኽደኖ ብኹሉ ንእግዚኣብሔር ከነመስግን እዩ ዝነግረና። ውዳሴ ክንህቦ ኩሉ ካብኡ ስለ ዝኾነ፣ ኣብ ግብረ ሃዋርያት 17 እቲ ንረኽቦ ዘበለ ብምሉኡ ካብኡ እዩ። እቲ ንበልዖ ንሰትዮ፣ ልዕሊ ኩሉ ድማ ካብዛ ምድሪ እዚኣ ክንሰግር ከለና ብሓጢኣት ከይንጠፍእ ንዘድሓነና ምስጋና ከነመስግን ይግብኣና እዩ። እግዚኣብሔር ተመስገን ይኹን። ኣብ ቀዳማይ ቆሮንጦስ ምዕራፍ 10 ፍቕዲ 30፣ 31 እንታይ ኢሉ ኣሎ? እዚ ቃል እዚ ተዛሪቡ ኣሎ ሃዋርያ ጳውሎስ። እንታይ ኢሉ ኣሎ? ብዛዕባ ብልዒ ኣመልኪቱ ምስ ተዛረበ፣ ደሓር 31 ክሳዕ 33 ዘሎ ኣንብብዎ። እምበኣርሲ እንተ በላዕኩም ወይስ እንተ ሰቲኹም ወይስ ዝኾነ ይኹን እንተገበርኩም፣ ዝኾነ ይኹን ኣብዚ ምድሪ እንገብሮ ዘበለ ኩሉ ንኽብሪ ኣምላኽ፣ ንምስጋና ኣምላኽ ግበርዎ። ኣምላኽ ክኸብር ብኹሉ የብል ኣብ ቁፅሪ 31። እምበር ስለምንታይ ዝምግበና መጋቢና ንሱ ስለ ዝኾነ፣ ዘድሓነና ንሱ ስለ ዝኾነ። ኣብ ምዕራፍ 14 ነቶም ኣምላኽ ዘይፈልጡ ጣዖታት ዘምልኹ ጳውሎስ ክዛረቦም ከሎ ከምዚ ኢልዎም። ካብ ቁፅሪ 13፣ ሓደ ኣእጋሩ ዝሓመመ ሰብ ብስም የሱስ ምስ ሕወይዎ ሲ ኣብ በዓል ጳውሎስን ኣብ በዓል በርናባስን ከም ፍሉይ ገይሮም ጠሚቶሞም። ጣዖት እንዲዮም ዘምልኹ ነይሮም፣ ትጋገዩ ኣለኹም ኢልዎም። ናቶም ካህን፣ ናይቲ ጣዖት ዘምልኽዎ ካህን መፂኡ እንታይ ኢልዎም? ካህን እቲ ኣብ መንፅር ከተማ ዝነበረ መቕደስ ድያ ናይ ጣዖት እዩ ማለት እዩ። ኣብ ዑርን ኣኽሊላት ዕምባባን ናብቲ ደጌታት ኣምፂኡ ምስቶም ሰብ ኮይኑ ክስዋኣሎም ደልዩ። ግናኸ ጳውሎስን በርናባስን እቶም ሃዋርያት እዚ ምስ ሰምዑ ክዳውንቶም ቀደዱ። ናይ መጨረሻ ናይ ውርደት ግደፉ ማለት እዩ። እናጨደሩ ከዓ ናብቶም ህዝቢ ጎየዩ እናበሉ፣ ኣቱም ሰብ ንምንታይ እዚ ነገር እዚ እትገብሩ? ንሕና ድማ ከማኻትኩም ዝፍጥረትና ሰብ ኢና። ካብዚ ኸንቱ ነገር ናብቲ ሰማይን ምድርን ባሕርን ኣባታቶም ዘሎ ኩሉን ዝፈጠረ ህያው ኣምላኽ ክትምለሱ ነበስረኩም ኣለና። ንሱ ብዝሓለፈ ወለዶ ክሳብ ሕጂ ንኹሎም ኣህዛብ መመንገዶም ይኺዱ እኳ እንተሓደጎም፣ ምስናይ እዚ ግና ጽቡቕ እናገበረ ካብ ሰማይ ዝናብ ዘመን ፍርያት እናሃበ ንልብኹም እውን ብመብልዕ ብዘሐጉሰኩም ዘበለ እናመልአ እናጽገበ ርእሱ ብዘይ ምስክር ኣይሓደገን። ስለዚ ፍለጥ ኣይትፍለጥ እግዚኣብሔር እዩ መጋቢ። ኣብ 17 ከዓ እንደገና ነቶም ናይ ኣቴንስ እንታይ ኢልዎም? ኣብ ኣቴንስ ዝነበሩ ሊቃውንቲ በሃልቲ ወይ ፈላስፋታት ኣብ ምዕራፍ 17 ፍቕዲ 23፣ ኣቶም ሰብ ኣቴና ኢልዎም፣ ብኹሉ ነገር ምምላኽ ኣማልኽቲ ከም እተብዝሑ ሪኦኩም ኣለኹ። ሓደ ኣምላኽ ከሎ መዓት ኣማልኽቲ ክትፅውዕ ትውዕል። ኣምላኽ ገይርዎ ከሎ ከዓ ንኻልኦት ትህቦ ነቲ ኣምላኽ ዝገበሮ። ስማዕ፣ ስምዒ፣ ብዘይካ እግዚኣብሔር ካልእ ዝገብር የለን። ካልእ ኩሉ ፍጡር እዩ። ፍጡር እናፀዋዕኩም ባዕልኹም መከራ ተምፅኡ ኣለኹም። እናዘርኩ መቃደስኩም ክርኢ ከለኹ ንዘይተፈልጠ ኣምላኽ ዝብል እተፃሕፈ መሰውእ ረኸብኩሞ። እምበኣርሲ እዚ ከይፈለጥኩምዎ ተምልኽዎ ዘለኹም ንዕኡ ኣነ እነግረኩም ኣለኹ። እንታይ ኢልዎም? እቲ ዓለምን ኣብኣ ዘሎን ዝገበረ ኣምላኽ ንሱ ጎይታ ሰማይን ምድርን ከም ዝኾነ ብኢድ ኣብ እተሃንፀ መቃድስ ኣይሓድርን እዩ። ሰራሕኩሞ ገዛ ይውስኖን እዩ። ንሱ ህይወት፣ ትንፋስ፣ ኩሉ ነገር ንኹሉ ዝህብ እዩ። ገለ ከም ጨንቁ ከዓ ኢድ ሰብ ኣየገልግሎን እዩ። ኢድ ሰብ ኣየገልግሎን። ንሱ ኩሉ ዝገብር ኣምላኽ እዩ። እሞ ነዚ ኣምላኽ እዚ ብኹሉ ክተመስግኖ ተገቢኡካን ተገቢኡንን ኣሎ። እግዚኣብሔር ተመስገነ ይኹን። ስለዚ እግዚኣብሔር ክብሩ ንኻልእ ከም ዘይህብ መብዛሕትኹም እቲ ንእግዚኣብሔር ዝግባእ ክብሪ ንኻልእ ስለ ትህብዎ መዓት ተምፁ፣ ጻድቃናት ትጽውዑ፣ ፍጡር ትጽውዑ። ፈጣሪ በይኑ እዩ። ቅድሚኡ ነበረ፣ ብድሕሪኡ የለ። ኩሉ ፍጡር እዩ። ትጽውዖ ዘለኻ ኣፍካ ተውፅኦ ዘለኻ ዝኾነ ይኹን ፍጡር እዩ። ስለዚ መከራ ተምጽእ ኣብ ነፍስኻ፣ መከራ ተምጽእ። ኣብ ኢሳይያስ 42:8 እንደገና 48:11 ኣብቲ ዝሓለፈ ትምህርተይ እውን ትንክፍ ኣቢለ እየ ነይረ። እግዚኣብሔር ተመስገነ ይኹን። ኣብ ኢሳይያስ ይብል ኣለኹ 42:8 ከምዚ ይብል። ኣብ 48:2 እዚ ቃል እዚ ተጻሒፉ ኣሎ። ከምዚ ይብል፣ ኣነ እግዚኣብሔር እየ፣ ስመይ ከዓ እዚኣ እያ ሓንቲ፣ ክብረተይ ከዓ ንኻልእ፣ ምስጋናይ እውን ንጽሩብ ምስልታት ኣይህብን እየ። ካልእ ዝኾነ ምስጋንኡ ክወስድ፣ ክብሩ ዝወስድ ዝኽእል ወላ ሓደ የለን። ንስኻ ግና ንኻልእ፣ ንስኺ ንኻልእ ትህብ ኣለኻ። ስለዚ መዓት ይወርደካ፣ ይቁጣዕ እግዚኣብሔር፣ ቀናእ ኣምላኽ እዩ። ቀናእ እዩ። ብዘይካይ ካልኣይ ኣብ ጥቓይ ኣይትግበር ኢሉ። ፍልስጤማውያን ኣብ ቀዳማይ ሳሙኤል ምዕራፍ 5 እቲ ታቦት እግዚኣብሔር ደቂ እስራኤል ጸይሮምዎ ዝነበሩ ብሰሪ ሓጢኣቶም ምስ ተማረኸ ምስቲ ዳጎን ኣምላኾም ሰሪዖሞ። ራዕ ኣቢልዎ ነቲ ዳጎን ጣዖቶም ቅድም። ድሓርከ ኣብቶም ህዝቢ ኸ ቁስሊ ንቁስሊ፣ ሕበጥ ንሕበጥ፣ ፊኒሽ። ሰርዖ ንኣምላኽ ምስ ዳጎን ምስ ፍጡር። ትጋገ ኣለኻ፣ ትጋገ ኣለኻ። ግደፍ፣ ግደፍ፣ ግደፍ። ኣይትሰምዕን፣ መከራ ክረኽበካ እዩ። ሕራይ እንታይ ኢሉ? ደጊመ ከንብቦ። ኣነ እግዚኣብሔር እየ፣ ስመይ እዚኣ እያ ሓንቲ፣ ክብረተይ ከዓ ንኻልእ፣ ምስጋናይ እውን ንጽሩብ ምስልታት ኣይህብን እዩ። እቲ ዘለኹ እየ ዘለኹ ያህዌ ኣምላኽ ከሎ ዝኽእል። ኣብ 48:11 እንደገና ደጊምዎ ኣሎ። እንታይ ኢሉ ኣሎ ኣብኡ ኸዓ? ስለይ፣ እወ ስለይ ኢለ ክገብሮ እየ፣ ከመይ ኢለ ኸ ንስመይ ይርከስ ክሓድጎ፣ ክብረይ ከዓ ንኻልእ ኣይህብን እየ። ስመይ ክረክስ ኣይሓድጎን እየ። ስሙ ኣብ ማእከል ካልኦት ክጽዋዕ ኣይፈቅድን፣ ቅዱስ እዩ ንሱ። እግዚኣብሔር ተመስገን ይኹን። እምበር ነቲ ዘድሓነና ጎይታ ክነመስግን ተጸዊዕና ኣለና። ብንገብሮ ዘበለ ኩሉ ሳዕ ከነመስግኖ ይግባኣና እዩ። ብዙሓት ክርስትያናት፣ ብዙሓት ኣመንቲ ኣብ መስቀል ክርስቶስ ክጥምቱ ከለዉ እንታይ ይርእዩ መሲልኩም? ምሕረትን ፍቕርን ወይ ሕድገት ሓጢኣት ጥራይ እዮም ዝርእዩ። ትጋገ ኣለኻ። ኣብ መስቀል ክርስቶስ ክስቀል ከሎ ሸውዓተ ነገራት ኢኻ ትርኢ። ናብ መስቀል ብትኽክል ዝጥምት ሰብ መጀመርያ ጽድቂ ኣምላኽ እዩ ዝርኢ። እግዚኣብሔር ጻድቕ እዩ። ስለዚ ነቲ ኣብ ዘመን ዕሽነትናን ንኣምላኽ ብንስሓ ከይተመለስና ከለና ክሳዕ እታ ንጎይታ ይቕረ በለለይ፣ ንዓኻ ክስዕብ እየ ዝውስን ድሕሪ ሕጂ ኢልና ንጎይታ ንቕበሎ ዝነበረ ሓጢኣት ብትዕግስቲ እዩ ጸይርዎ ጸኒሑ፣ ዓቕሊ ገይሩ። ካብኡ ተረፈ ንሓጢኣት ሸለል ዝብል ኣምላኽ ኣይኮነን። ሽዑ እቲ ኩሉ ኣበሳይን ኣበሳኻን ኣበሳኽን ኣብ ዝባን የሱስ ክርስቶስ ምስ ረኣዮ፣ ንኣበሳና ድማ ኣብ ዝባኑ ጸዓኖ ጽሑፍ እዩ እሞ፣ ኢሳያስ 53 ድሕሪ ኣንቢብና እንታይ ይብል ኣብኡ? ኢሳያስ 53 ኣብዚ ጽሑፍ እዚ እንተ ደኣ ርኢና እንታይ ይብል ኣብ ቁጽሪ 6? ኢሳያስ 53 ፍቕዲ 6 እንታይ እዩ ዝብል? ስምዑኒ። ንሱ ግና ብሰሪ ገበንና ቆሰለ። ገበንና እዩ ኣቑሲልዎ። ብሰሪ ኣበሳና ተኸትከተ። ኣበሳና እዩ ክኽትከት ገይርዎ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ብሰሪ በደልና እዩ ተቐጺዑ። ደሓርከ ብስምብራቱ ሓዊና ኢሉ። ኩላትና ከም ኣባጊዕ ተባረርና፣ ነናብ መንገድና፣ ነፍሲ ወከፍ ከዓ በመንገዱ። እቲ ዝምንዝር ብምንዝርና፣ እቲ ዝሰርቕ ብስርቂ፣ እቲ ዝሕሱ ብሓሶት፣ እቲ ዝቐትል ብቕትለት፣ እቲ ዝዕምፅ ብዓመፅ፣ እቲ ዝገፍዕ ብግፍዒ፣ እቲ ጥንቁል ብጥንቆላ። ስማዕ፣ ነናብ መንገዱ ዘንበለ። እግዚኣብሔር ከዓ ኣበሳ ኩላትና ኣብኡ ኣውደቆ። ኣብኡ ምስ ኣውደቆ ሲ ጽድቁ ከርኢ ኣሎ። ስማዕ፣ ስሚ፣ ቁጽሪ 12 ከ እንታይ ኢሉ? ነፍሱ ንሞት ስለ ዝወፈያ፣ ምስ በደለኛታት ከዓ ስለ ተቆጽረ፣ ስለዚ ግዲኡ ምስ ዓመፅቲ ክመቕሎ እየ፣ ምርኮውን ምስ ሓያላት ክመቅል እዩ። ግናኸ ሓጢኣት ብዙሓት ጾረ፣ ሓጢኣተይን ሓጢኣትካን፣ ምእንቲ በደለኛታት ከዓ ለመነ። ምእንቲ በደለኛታት መሓሮም ኢሉ ጸልዩ። እሞ መሓሮም ክብል ከሎስ ንእግዚኣብሔር ስስቕ ኢሉ ምሒሩ ማለት ድዩ? ትጋገ ኣለኻ፣ ትጋገ ኣለኻ። ምሕረት ምሕረት ክትብል ጥራይ ትውዓል። ኣብ መስቀል ጽድቂ ኣምላኽ ይረአ፣ ትርኢ። እግዚኣብሔር ጻድቕ እዩ። ስለዚ እቲ ሓጢኣት ምስ ረኣየ ይቕጻዕ፣ ይግረፍ። ካልኣይ ከ ጽድቂ እንተልዩ ሕጊ ኣሎ። ስለዚ በቲ ሕጊ ሓጢኣት ትገብር ነፍሲ ትሙት ኢሉ እዩ ኣብ ህዝቅኤል 18:4 እሞ ይመውት። እቲ ሕጊ ከምኡ እንዲ ዝብል፣ እቲ ሓጢኣት ትገብር ነፍሲ ትሙት ኢሉ ትእዛዝ እግዚኣብሔር እንዲ። ካብ ጽድቁ ሕጊ ቆይሙ፣ ሕጊ ድማ ንየሱስ ንሞት ፈሪድዎ። ንዓይ ንዓኻን ንሞት ምፈረደና። ተፈሪድና ኢና ካብ እቲ ሕጊ ሞት ዝግብኣና ንሱ ፈድይዎ ማለት እዩ። ስለዚ ጽድቂ ኣምላኽ ትርኢ፣ ሕጊ ኣምላኽ ትርኢ። ድሕሪ ሕጊ ኣምላኽ ኣብ መንበር ፍርዲ ኮፍ ኢሉ እግዚኣብሔር ፍርዲ ይህብ። ሞት ይግብኦ ኢሉ ይፈርድ እዩ። ኩነኔ ይግብኦ ኢሉ ፈሪድ እዩ። ስለዚ ፍርዲ፣ ጽድቂ፣ ሕጊ፣ ፍርዲ፣ ደድሕሪ ፍርዲ ቁጥዓ ፈሪድዎ ግዲ። ዓመፅ እንዲ ተረኺቡ፣ በደል እንዲ ተረኺቡ፣ ተቐጢዕዎ እግዚኣብሔር ግዲ። ቁጥዓ ኣምላኽ ኣብ መስቀል ክትርኢ እንተዘይክኢልካ ትስሕት። ንኣምላኽ ኣይትሪኦን ኢኻ ዘለኻ። በይኑ ንየሱስ ትሪኦ እሞ ኸዓ በቲ ዘድልየካ ትርኢ ትጋገ። እግዚኣብሔር እዩ ንክርስቶስ ኣሕሊፉ ምእንታይን ምእንታኻን ዝሃቦ። እግዚኣብሔር እዩ ፈራዲ፣ ሓጋግ ሕጊ፣ ፈራዲ ንሱ እዩ። ቁጥዓ ትርኢ። ድሓር እቲ ዕዳ ስለ ዝተኸፍለ እቲ ኣብኡ ክወርድ ዝግብኦ ኩሉ ምስ ፈረደ እግዚኣብሔር ልቡ ዝሒሉ፣ ምኽንያቱ ኣምላኽ እዩ ተበዲሉ እሞ፣ ስለዚ እቲ ዝግባእ ፍርዲ ምስ ወረደ እግዚኣብሔር ሩፍ ኢሉ ፍትሒ ወፂኡ። ኣነ ንስኻን ከ ዕዳና ተኸፊሉ፣ ፍትሒ ኣምላኽ ዓሪፉ፣ ዕዳና ተኸፊሉ፣ ፍትሒ ወፂኡ። ፍትሒ ብድሕሪኡ እግዚኣብሔር ድሮ እቲ ቁስሊ ቆሲልዎ፣ እቲ ዕዳ ከፊልዎ፣ እቲ መቕፃዕቲ ተቐፂዕዎ፣ እቲ መርገም ተረጊምዎ፣ እቲ ጸልማት ጸልሚትዎ፣ እቲ ምፍላይ ተፈልይዎ። ኤሎሄ ኤሎሄ ላማ ሰበቅታኒ፣ ኣምላኸይ ኣምላኸይ ንምንታይ ሓደካኒ? ህልውና እግዚኣብሔር ንተወሰነ እዋን ክሳዕ ዝጽልምቶ ኣጽቅጥ ኣቢሉ እግዚኣብሔር። ስማዕታ ብድሕሪ ኢና ሕድገት ሓጢኣትን ምሕረትን ተረኺቡ። እንታይ ከ ትርእዩ? ፍቕሪ ኣምላኽ ከኣ ትርኢ ግዲ። ስለምንታይ? ኣምላኽ ንዓይ ንዓኻትኩምን ክንድሕንሲ ነቲ ሓደ ወዱ በጃ ክሳዕ ዝህብ ከምዚ ገይሩ ኣፍቂሩና። እምበኣር እዚ ኩሉ ዘይትርኢ እንተኾንካ ተጋጊኻ ኣለኻ። ናብ መስቀል ክትርኢ ከለኻ ንኣምላኽ ኣይትሪኦን ኢኻ ዘለኻ። ጥራይ ንክርስቶስን መስቀሉ ነቲ ንዓኻ ዘድልየካ ጥራይ ወወሲድካ ትጋገ። ቅኑዕ ፈራዲ እግዚኣብሔር ትጋገ። ጽድቂ፣ ሕጊ፣ ፍርዲ፣ ድሓርከ ቁጥዓ፣ ፍትሒ፣ ሕድገት ሓጢኣትን ምሕረትን ፍቕሪ፣ ሸውዓተ። ስለዚ እግዚኣብሔር ይቕረ ኢሉ እንድዩ፣ ኣነ ኸዓ ይቕረ ይብል። ኖ፣ ንስኻ ተማሒርካ ስለ ዝኾንካ ንዝበደለካ እግዚኣብሔር ኣብ ኢድካ ከውድቆ ከሎ ንሓጥኣንን ጻድቃንን ዝናብ ስለ ዘዝንብ፣ እግዚኣብሔር ለዋህ ሕያዋይ ስለ ዝኾነ ለውሃትካ ርእዮ፣ ትዕግስትኻ ርእዮ፣ ዓቕልኻ ርእዮ፣ ናይ እግዚኣብሔር ሰናይነት ኣርእዮ ኢሉካ። ሰናይ ሕልና ይሃሉኻ ኢሉካ። ካብኡ ተረፈ ነቲ ዓማፂ ንስኻ ኣይኮንካን ትምሕሮ፣ ነቲ ዝበደለ ንስኺ ኣይኮንክን ትምሕርዮ። ቅኑዕ ፈራዲ ኣሎ ኣብ ላዕሊ። ንስኻ ግና እቲ ዝግባእካ ትገብር፣ ዝግባእካ ትገብር። ተገቢኡካ ዘሎ ምሕረት እዩ፣ ተኸፊሉልካ ስለ ዝኾነ ናይ ክርስቶስ ነገር ተርእዮ። ስማዕ፣ ስምዒ፣ እግዚኣብሔር ተመስገነ ይኹን። እምበኣር ምስጋና ከነመስግን እዚ 28 ክጥቕሶ እየ። ስለዚ መዝሙር ዳዊት 95 ክሳዕ 100 ሽዱሽተ ምዕራፋት ምስጋና፣ ምስጋና ብዛዕባ ምድሓና፣ ብዛዕባ ንዕኡ ምዕባይና፣ ፈጣርነቱ፣ ኣምላኽነቱ እናዘከርና፣ ባህርያቱ፣ መንነቱ እናዘከርና ክነመስግን ተዛሪቡ ኣሎ። ራእይ ዮሃንስ ብምሉኡ ካብ ምዕራፍ 4 ትሒዝካ ኣብቲ ናይ ምድሓኖም ክበጽሕ ከሎ ከመስግኑ ኢኻ ትርኢ። ምዕራፍ 4 ስለ ዝፈጠሮ ኩሉ ብሰናይ ፍቓዱ ንፍጥረት እናረኣዩ እቶም 24 ምስቶም ኣርባዕተ ጸወርቲ መንበር ንእግዚኣብሔር የመስግንዎ። ኣብ ምዕራፍ 5 ኸ ዝተሓርደ ገንሸል ምስ ረኣየ ብደምካ ተሓሪድካስ ብደምካ ህዝብን ኣህዛብን ዝኾኑ ሰባት ዓዲግካ ካህናትን መንግስትን ከዓ ገቢርካዮም ንዘለኣለም ከዓ ክነግሱ እዮም እናበሉ እቶም ዝደሓኑ ምስቶም ኣብ ሰማይ ዘለዉ ምስቶም መላእኽቲ ምስጋና፣ ምስጋና። ኣብ ምዕራፍ 7 ኸ እቶም ካብ ብርቱዕ ሃሩር ዝተዓደጉ ስየ ሒዞም ንኣምላኽ ስለ ምድሓኑ ስለ ዕብየቱ ከመስግኑ ከለዉ ትርኢ። ኣብ ምዕራፍ 14 ኸ እቶም 144 ንእግዚኣብሔር መዝሙር ክዝምሩ፣ መዝሙር ሙሴ፣ መዝሙር እቲ ገንሸል ይዝምሩ። ኣብ ምዕራፍ 15 እቲ ጸረ ክርስቶስ፣ ንዓይ ዘይሰገድኩም ወይ ድማ ማሕተመይ ዘይተቐብልኩም ኢሎም ዝቐተሎም ንሳቶም ንእግዚኣብሔር ስለ ምድሓኑ ዓቢ ምዃኑ ኣብ ልዕሊ ኩሉ ዝገዝእ ምዃኑ የመስግኑ። ኣበይ? ኣብ ምዕራፍ 15። ኣብ ምዕራፍ 19 ኸ ወእግዚኣብሔር ጻድቕ ፈራዲ ኢኻ ይግብኣካ ስለ ዝኾነ ቅኑዕ ፍርዲ ፈሪድካ ኢኻ እሞ ተመስገን። ብምሉኡ መንግስቲ ኣምላኽ ብምስጋና ብሃሌሉያ ይመልእ። መርዓትካ ተዳልያ እያ እሞ ንተሓጎስ እናበሉ ከመስግኑ ከለዉ ንርኢ። ምስጋና፣ ምስጋና፣ ምስጋና። ስለ ጽቡቕ ፍቓዱ ነመስግን፣ ስለ ምድሓኑ ነመስግን፣ ስለ ቅኑዕ ፍርዱ ኸዓ ነመስግን። እግዚኣብሔር ተመስገን ይኹን። እምበኣር ኣብ መስቀል ክንጥምት ከለና እዚ ተገይሩልና እሞ ነመስግኖ። ወንጌላት ኣርባዕቲኦም በዚኦም ዝምህሩና። እምበኣር ከንብቦ ጥራይ። ቀዳማይ፣ ብበደለይ ተዋሪዱ ተገሪፉ ዕዳይ ስለ ዝደምሰሰ የመስግኖ። ካልኣይ፣ ስለይ ኣኽሊል እሾኽ ደፊኡ ዘውዲ ዝሃበኒ የመስግኖ። ኢሳያስ ምዕራፍ 1። ዘውዲ መርገፍ ጽድቂ ሂቡኒ፣ ኣኽቢሩኒ፣ ክዳን ምስጋና ኣልቢሱኒ። ስለይ ገጹ ተጸፊዑ ተናዒቑ ኣኽቢሩኒ፣ የመስግኖ። ስለይ ብላግጺ ጡፍ ተባሂሉ ዝመጎሰኒ የመስግኖ። ስለይ ማይ ጸሚአ ኢሉ ኣክንዲ ማይ መጺጽ ኣስዮም ንዓይ ማይ ህይወት ክበኒ፣ ስለዚ የመስግኖ። ስለይ ጥራይ ውዒሉ ሓሲሩ ክዳን ግርማ ዝኸደነኒ የመስግኖ። ዘገረመኒ የመስግኖ። ስለይ ብመርገም ደኽዩ ዘድልየኒ ዘበለ ክረክብ ስለ ዝገበረኒ፣ ምእንታና ደኸየ ጽሑፍ እዩ እሞ፣ መርገም እዩ ከምኡ ገይርዎ እሞ የመስግኖ። ስለይ ቆሲሉ፣ ስለይ ተጨኒቑ፣ ብቑስሉ ፈውሲ፣ ብምጭናቑ ሰላም ስለ ዝሃበኒ የመስግኖ። ቀዳሞት ሸሞንተ። ሞትን ሲኦልን ስዒሩ ምስኡ ስለ ዘተንስኣኒ የመስግኖ። ህያው ኮይኑ ህያው ምስኡ ስለ ዝገበረኒ የመስግኖ። ስዒሩ ንሰይጣንን ጸላእየይን ስዒሩ ስለ ዘስዓረኒ የመስግኖ። ተዓዊቱ ወሞት ኣበሎ ብልሕኻ፣ እታ ሲኦል ከመይ ዓወትካ ኢሉ ስለ ዘዐወተኒ የመስግኖ። ከቢሩ ኣብ ሰማያዊ ስፍራ ምስኡ ስለ ዘኽበረኒ የመስግኖ። ተባሪኹ ንዓይ ምስኡ ስለ ዝባርኸኒ ብመንፈሳዊ በረኸት ብክርስቶስ ይብል ኤፌሶን 1:3 የመስግኖ። ሰልጢኑ ናይ ስሙ ስልጣን ኣብ ልዕሊ ኩሉ ሰማይን ምድርን፣ ኣብ ሰማይን ምድርን ስልጣን ተዋሂብኒ ኣሎ። ነዚ ስልጣን እዚ ንዓይ ስለ ዝሃበኒ፣ ስለ ዘሰልጠነኒ ኣብ ልዕሊ ኣጋንንቲ፣ ኣብ ልዕሊ ጸላእየይ የመስግኖ። መበልካ ሻምነይቲ ንጸላእተይ ረጊጹ ስለ ዘርገጸኒ። ኣብ ኢያሱ ምዕራፍ 10 ነቶም ሓሙሽተ ነገስታት ካብ በዓቲ ውፅኡ፣ 31 ነገስታት ምስ ሰዓረ፣ እቶም ሓሙሽተ ዝሃደሙ ካብ በዓቲ ውፅኦም ነቶም ነገስታት ኣብቲ ደቂ እስራኤል ኣኽቢቡ ንዑ ርገጽዎም ኢሉ። ጸላእየይ ድማ ከምኡ ክረግጽ ስለ ዘርገጸኒ፣ ናብ ሰማይ ልዕል ኢሉ ንጸላእቱ መርገጺ እግሩ ገይሩ ምስኡ ንጸላእተይ ክረግጽ ስለ ዝገበረኒ የመስግኖ። መበል ሳልሳይ ሸሞንተ ካብ ሰይጣን ናብ ኣምላኽ ስለ ዘሳገረኒ፣ ካብ ጸልማት ናብ ብርሃን ስለ ዘሳገረኒ፣ ካብ ኣዳም ናብ ክርስቶስ ስለ ዘሳገረኒ፣ ካብ ሓጢኣት ናብ ጽድቂ ስለ ዘሳገረኒ፣ ካብ ሞት ናብ ህይወት ስለ ዘሳገረኒ፣ ካብ ባርነት ናብ ሓርነት ስለ ዘሳገረኒ፣ ካብ ውርደት ናብ ክብረት ስለ ዘሳገረኒ የመስግኖ፣ የመስግኖ። ስብሓት ንስሙ ይኹን። እምበኣር ለውጢ ተኻይዱ እዩ። እቲ ዓመፀኛ ኢደይ ዓመፅኡ ከይቀፅል ፍርዲ ተፈሪድዎ። እንታይ ምሽንካር ንዓይ ሓራ ዝኾነ ኣእዳው ንሰናይ ግብሪ ዝዳሎ ከናፍረይ ክፀርፍ ክረግም ዝውዕል ዝነበረ መፂኡ ሰትይሉ እንታይ ጥዑም ከውፅኣሉ። እግዚኣብሔር ተመስገነ ይኹን። ኣእጋረይ ንዓመፅ ዝጎይ፣ ንሓሶት ዝጎይ፣ ንኸንቱ ሳዕስዒት ዝጎይ ዝነበረ ሓጢኣት ገይሩ እዩ እሞ ንሱ ከብቅዕ ኣገልግሎቱ ሸንኪሩ ናብ ባሕሪ ናብ መቓብር ኣውሪድዎ። እንታይ ሰናይ ንወንጌል ዘበስር ኣእጋር ክበኒ። እዚ ክፉእ ንጸላኢ ዝነበረ ልበይ ሓሳበይ መታን ሰናይ ሕልና ጽቡቕ ሓሳብ ክሓስብ፣ ነቲ ክፉእ ዝሓስብ ርእሰይ፣ ነቲ ክፉእ ዝኣልም ልበይ ብኹናት ተወጊእሉ እሾኽ ተተኒጉሉ ክቡር ሓሳብ ክሓስብ፣ ክቡር ሓሳብ ክሓስብ። እንግድዑ ኸ እቲ ሓጢኣት፣ ሓይሊ ሓጢኣት ንኽገብር በርቲዑ ዝነበረ ተገሪፉሉ ቆሲሉ መታን ኣነ ክሓዊ። መንኩቡ ኸ ጽቡቕ ክስከም፣ ካብ ናይ ዲያብሎስ ሰኽሚ ጽዕነት ሓራ ክኸውን ድማ መስቀል ተሸኪሙሉ። እግዚኣብሔር ይባረኽ፣ ስሙ ብሩኽ ይኹን፣ ካብ ዘለኣለም ንዘለኣለም ይመስገን። ደጊምካ ስምዓዮ ክትባረኽ ኢኻ። እግዚኣብሔር ተመስገን ይኹን። እምበኣር ነቲ ኣብ መስቀል ዝሞተልኩም፣ ቁስሉ ቆሲሉ ዘሕወየኩም፣ መርገምኩም ዝወሰደ ንዕኡ ኣመስግንዎ። ኣብኡ ተወከሉ፣ ዓይንኹም ሰማ ኣብሉ። ጎይታ በዛ ሰዓት እዚኣ ዕዳኦም ተኸፊሉሎም ምዃኑ ካብ ፈለጡ፣ ነዚ ቃል እዚ ኣብ ትቐበልዎ ዘበለ መርገም ክስበር በየሱስ ስም ይሰበር። ጸልማት ክግፈፍ በየሱስ ስም ይገፈፍ። ሕማም ክቕንጠጥ በየሱስ ስም ይቀንጠጥ። ካብ ደሞም፣ ካብ ስጋኦም፣ ካብ ዓጻጽምቶም፣ ካብ ርእሲ፣ ካብ ኮላሊት፣ ካብ መዓናጡ፣ ካብ ደም፣ ካብ ሳምቡእ፣ ካብ ኮላሊት፣ ካብ እጋር፣ ካብ ብርኪ፣ ካብ ጅማት፣ ካብ ሕቖ በየሱስ ስም፣ ካብ እዛኖም፣ ካብ ኣዒንቶም በየሱስ ስም ተመንቆስ፣ በየሱስ ስም ተመንቆስ። ኢዶም ኣብ ዘንበርዎ ሓዊ እግዚኣብሔር፣ ሓይሊ ኣምላኽ፣ መንፈስ ቅዱስ ይሕለፍ። ስም የሱስ፣ ስም የሱስ ጸውዑ። ስም የሱስ ጸውዑ ዘበለ ክድሕን እዩ። ስም የሱስ ጸውዑ ዘበለ ክሓዊ እዩ። ስም የሱስ ጸውዑ ዘበለ ክናገፍ እዩ። በየሱስ ስም ተናገፍ፣ በየሱስ ስም ተናገፍ እዩ። ብሽም የሱስ ኣሜን።